Commitment that we will not go back to the old cycle of panic and neglect. ግን 50 ሚልዮን ህዝቢ ክቐትል ይኽእል እዩ ብምባል እዮም ጽሕፎ ዘለዉ። ሰብ ከይሓመመ ከሎ መድሃኒቱ ስለ ዝሰርሑ ዘለዉ ምስ ዝተፈላለዩ ዓይነት ፖለቲካ። We must be ready to answer decisively, collectively. ብሓፈሻ ነቲ ሕማም ክንዳለወሉ ከም ዘለና፣ ከምቲ ቅድሚ ሕጂ ሰብ ተገሪህዎ ዝነበረ። ሰላም፣ ከመይ ትኾኑ ጋይስ? ካብ ፊሊ ሎማዓንቲ ከዓ ንዓኹም መገደሲ ዝበልክዎ ዝተፈላለዩ ኣገደሲ ሓበሬታት ሒዘልኩም መፂእ ኣለኹ። ስለዚ ሳብ መወዳእታ ምሳይ ዝንሑ ሓድሽ ሽሕር ኮንኩም ሳብስክራይብ ኣይትረስዑ። Let's go። ስለዚ ጋይስ፣ ናብቲ ቀዳማይ ሓበሬታ ምስ ንኸይድ ብኣቡነ ፍራንሲስ ዝወፀ ሓበሬታ እዩ ማለት እዩ። እሱ ኸኒ ናይ ሕደ ወይ ከዓ ናይ ተመሳሳሊ ፆታ ዝምድና ዘለዎም ሰባት ክባረኹ ይኽእሉ እዮም ዝብል ሓበሬታ እዩ ማለት እዩ። እዚ ኸኒ ብርእሰ ሊቃነ ጳጳስ ኣቡነ ፍራንሲስ ናይ ካቶሊካዊት ቤተክርስትያን ዝወፀ ሓበሬታ እዩ ማለት እዩ። ንሶም ነዚ ዝበሉሉ ኣብቲ ጉዳይ ዘለዎም መርገፂ ንጹር ንኽገብሮ ኣብ ዝተሓተቱሉ እዮም ማለት እዩ። እቶም ጳጳስ ንዝቐረበሎም ሕቶ ዝኽሕዱ፣ ዝነጽጉን ዘገልሉን ደያኑ ክህልው የብሎምን ዝብል መልሲ እዮም ሂቦም ማለት እዩ። ወሲኾም ካህናት ኣገልግሎት ንምሃብ ሓፈሻዊ ውፍይነት ስለ ዘለዎም ነቶም በረኸት ዘቕርቡ ሰባት ኣገልግሎት ወይ ከዓኒ በረኸት ክረኽቡ ከም ዘድሊ እዮም ገሊጾም ማለት እዩ። ይኹን እምበር ቤተክርስትያን ሕጂ እውን ንርክባት ሕደ ፆታውያን ወይ ከዓኒ ተመሳሳሊ ዝምድናን ዘለዎም ማለት እዩ ከም ሓጢኣት ከም እትቆጽረን ንመውስቦኦም ድማ ኣፍልጦ ከም ዘይህቡን ወሲኾም ሓቢሮም ኣለዉ ወይ ከዓኒ ቃል ኪዳን ከም ዘይእስሩ ማለት እዩ። ብዛዕባ እታ ቤተክርስትያን ንምዝታይ ከዓኒ ዓለም ለኻዊ ኣኼባ ካብ ትማሊ ረቡዕ ጀሚሩ ንሓደ ሰሙን ኣብ ቫቲካን ይካየድ ኣሎ ማለት እዩ። ካብዚ ኣኼባ ኣቐዲሞም ናብ ርእሰ ሊቃነ ጳጳስ ኣብ ዝተላእኹ ሕቶታት ሓደ ካብቲ በረኸት ምውሳድ ናይ ተመሳሳሊ ፆታ ዘለዎም ዝምልከት እዩ። ብመሰረት ካቶሊካዊት ቤተክርስትያን በረኸት መብዛሕትኡ ግዜ ብኣገልጋሊ ዝወሃብ ኮይኑ ኣምላኽ ነቲ ዝተባረኸ ሰብ ብእወታዊ ዓይኒ ንኽሪኦ ዝሓትት ጸሎት ወይ ከዓ ልመና እዩ ማለት እዩ። ኣብ ቤልጅየም፣ ጀርመን ካልኦት ሓያላት ሃገራት ዝርከቡ ጳጳሳት ካህናት ንሕደ ወይ ከዓ ተመሳሳሊ ፆታ ዝምድና ዘለዉ ክባርኹ ፍቁድ ወይ ከዓ ጀሚሮም ከም ዘለዉ እዩ ዝግለጽ። ኣብ ዝሓለፈ ወርሒ ለካቲት ላዕለዋይ ቤተክርስትያን እንግሊዝ እውን ንተመሳሳሊ ፆታ ዝምድና ዘለዎም ናይ በረኸት ጸሎት ንኽፍቀድ ዝቐረበ እማመ ደጊፎም ነይሮም እዮም። እንተኾነ ግን መግለጺ ሰበስልጣን እታ ቤተክርስትያን ክሳብ ሕጂ ንጹር ኣይገበርዎን ዘለዉ ማለት እዩ። ስለዚ እዚ ብካቶሊካዊት ቤተክርስትያን ዝወፀ ሓበሬታ እዩ። ርእሰ ሊቃነ ጳጳስ ኣቡነ ፍራንሲስ ዝሃብዎ ሓበሬታ እዩ ማለት እዩ። ወይ ከዓኒ ሕቶ ተሓቲቶም ወይ ከዓ ብዛዕባኡ ዘለዎም መርገጺ ምስ ተሓተቱ ዝሃብዎ መልሲ እዩ ማለት እዩ። እዚ ማለት ግን ኣብ ኩሉ ቤተክርስትያናት ወይ ከዓ ኣብ ኩሉ ሃገራት ይትግበር ኣሎ ማለት ኣይኮነን ማለት እዩ። ኣብቲ ኣብ መንጎ ዝነገርኩ ከምኡ ብዙሓት ሃገራት ዝተቐበልዎ ወይ ከዓ ነቲ ሓሳብ ዝደገፍኦ ኣለዋ፣ ዘይተቐበልኦ ወይ ከዓ ዘየተግብርኦ ብዙሓት ሃገራት እውን ኣለዋ ማለት እዩ። ግን እዚ ከም ዘለዎ ካብ BBC ዝወፀ ሓበሬታ እዩ ከንብበልኩም ጸኒሐ ብርእሰ ሊቃነ ጳጳስ ኣቡነ ፍራንሲስ ካቶሊካዊት ቤተክርስትያን ማለት እዩ። Francis made fresh comments about the LGBT community's place in the Catholic Church on Sunday. And Francis said the church was, quote, open to everyone. Reporters later asked him on Sunday whether that was incoherent. ናብቲ ዝቕጽል ሓበሬታት ምስ ንኸይድ ከዓኒ ብዛዕባ ዲዝ ኤክስ ዝተባህለ ሕማም ኢና ክንርኢ። ዲዝ ኤክስ ዝተባህለ ኣብ ዝሓለፈ ውሑዳት መዓልትታት ብዙሓት ቻነላት ብዛዕባኡ ይሰርሓ ኣለዋ ማለት እዩ። እዚ ሕማም እዚ ዝቕጽል እዩ ወይ ከዓኒ ኣብ ቀረባ እዋን ክትሓሙ ኢኹም እዮም ዝብሉና ዘለዉ። ዲዝ ኤክስ ዝተባህለ ሓደ ዓቢ ሕማም ካብ ኮቪድ-19 ዝዓቢ ሕማም ይመጽእ ኣሎ ይብሉና ኣለዉ። ከም ትሪእዎ ዘለኹም ከዓ ውሑዳት መዓልትታት ብዙሓት ቻነላት፣ ዓበይቲ ቻነላት ብዛዕባኡ ዝዛረባ ኣለዋ። ዛትስ ዋይ ከዓ ኣነ ከዓ ከም ኣርእስቲ ሒዘልኩም መፅየ ዘለኹ ማለት እዩ። ዲዝ ኤክስ ኢልካ ሰርች ተጌርካ ኣብ ዩቲዩብ ከም ትሪእዎ ዘለኹም ሰርች ገይረ ኣለኹ። ኢንዲያን ቱደይ ብዛዕባኡ ቅድሚ 9 መዓልቲ ዎን ዝብል ቅድሚ 8 መዓልቲ ዎን ዓቢ ቻነል እዩ። እዚ ሕጂ ናይ ዜና ቻነል እዩ፣ ዓቢ ቻነል እዩ። 20 ዕፅፊ ቀታሊ ብምባል እዩ ከዓ ኣርእስቲ ሂብዎ ዘሎ። ምስ ካልእ ሕማማት ኣወዳዲሩ 20 ዕፅፊ ቀታሊ ብምባል ኣርእስታት ሂቦም ኣለዉ። ፈርስት ፖስት ዝብል BBC ንባዕሉ፣ BBC ብዛዕባ እዚ ሕማም ሰሪሑ ኣሎ። በዓል ዶክተር ቴድሮስ እውን ተዛሪቦም ኣለዉ። ንእሽተይ እውን ካብኡ ክንርኢ ኢና ማለት። ስለዚ ብዙሓት ዓበይቲ ቻነላት፣ ዓበይቲ ናይ ዜና ቻነላት ብዛዕባ እዚ ዝቕጽል ሕማም ወይ ከዓ ካብ ኮቪድ ቀጺሉ ሰብ ክሓሞ ዝኽእል ሕማም ብምባል ኣምፂኦም ኣለዉ ማለት እዩ። ከም ትሪእዎ ዘለኹም ከዓ 20 ዕፅፊ ቀታሊ ወይ ከዓኒ ኣዝዩ ዝሓየለ ምዃኑ እውን ይነግሩና ኣለዉ። ስለዚ ብዛዕባኡ ንእሽተይ ክንርኢ ኢና ማለት እዩ። መጀመርያ እዛ ናይ ኢንዲያን ቱደይ ዝብል ዘላ ክንሪኣ። ज्यादा खतरनाक, कोविड-19 से भी ज्यादा जान ኣክቹዋሊ እዚ ኢንዲያን እዩ፣ ግን ከም ትሪእዎ ዘለኹም ኔክስት ፓንዳሚክ ኦልሬዲ ኦን ኢትስ ዌይ ወይ ከዓ ኣብ ቀረባ እዋን ዝመፅእ ሕማም ምዃኑ እዮም ዝነግሩና ዘለዉ። ዲዚዝ ኤክስ፣ ዲዚዝ ኤክስ ኢሎም ፀዊዖሞ ዘለዎም ኣክቹዋሊ ስለ ዘይተፈልጠ እዩ ወይ ከዓ እቲ ሕማም ንፁር ስለ ዘይኮነ እዩ። መበገሲ ድዩ ዋላ ካልእ ካልእ ንፁር ስለ ዘይኮነሎም እዮም ኤክስ ኢሎም ሂቦሞ ዘለዉ ማለት እዩ። ስለዚ ከም ትሪእዎ ዘለኹም ከዓ 50 ሚልዮን ሰብ ክቐትል እዩ እዮም ዝብሉ ዘለዉ። ከም ግምት እዩ ማለት እዩ። ከም ኣርእስቲ ህንዲ ስለ ዝኾነ ቁሩብ እቲ ቋንቋ ይሰምዑና፣ ግን እቲ ኣርእስቲ ፅሒፎሞ ዘለዉ ግን 50 ሚልዮን ህዝቢ ክቐትል ይኽእል እዩ ብምባል እዮም ፅሕፎ ዘለዉ ማለት እዩ። ብዛዕባኡ ሰርች ተጌርኩም ብዙሕ ክመፀልኩም እዩ። ምናልባት እታ ናይ ዶክተር ቴድሮስ ንእሽተይ ክንሪኣ ኢና። We cannot kick this can down the road. If we do not make the changes that must be made, then who will? እዚ ቅድሚ ኣርባዕተ ወርሒ ዝተዘርግሐ ቪድዮ እየ ዝርእየኩም ዘለኹ። እቲ ርእስቲ ከም ትሪእዎ ዘለኹም ድሕሪ ኮቪድ-19 ዝመፅእ ሕማም እዮም ዘላልዩና ዘለዉ። And if we do not make them now, and when? When the next pandemic comes knocking, and it will, we must be ready to answer decisively and equitably. And for enhanced international cooperation, the Pandemic Accord, a generational commitment that we will not go back to the old cycle of panic and neglect, but move forward with a shared commitment to meet shared threats with a shared response. That's why we say the Pandemic Accord is a generational agreement. A commitment from this generation is important because it's this generation that experiences how awful a small virus could be. ከም ሰምዖ ዝጸናሕኩም ዶክተር ቴድሮስ ንዝመጽእ ዘሎ ለበዳ ወይ ከዓ ንዝመጽእ ዘሎ ሕማም ክንዳለወሉ ከም ዘለና እዩ። ብሓፈሻ ዋላ እቲ ሕማም ተዘይገለጾ ግን ብሓፈሻ ነቲ ሕማም ክንዳለወሉ ከም ዘለና፣ ከምቲ ቅድሚ ሕጂ ሰብ ተገሪህዎ ዝነበረ ወይ ከዓኒ ምስ መጸ ሽዑ ሸበድበድ ኢልካ ወይ ካልእ ካልእ ዝግበር ዝነበረ፣ ሕጂ ግን ክንዳለወሉ ኣለና እዩ ዝብል ዘሎ። ዝመጽእ ዘሎ ፔንዳሚክ ኦልሬዲ እቲ ዝመጽእ ዘሎ ፔንዳሚክ ከም ዝመጽእ ፍሉጥ ኮይኑ ኣሎ። ስለዚ ንዕኡ ክንዳለወሉ ከም ዘለና ብሓንሳብ ኮይንና እዩ ድብል ዘሎ። ካልእ ተወሳኺት ኣብ ስካይ ኒውስ ዝተዘርግሐት ንእሽተይ ቪድዮ ከዓ ንርአ። In some of the most secure labs in the country, scientists are already preparing for the next pandemic. ስለዚ ከም ሰምዖ ዘለኹም ኣብቲ መእተዊ ኣብ ገለ ውሑሳት ዝኾኑ ላቦራቶሪ ወይ ከዓ ቤት ምርምር ሳይንቲስት ይዳለዉ ከም ዘለዉ፣ ንዝመጽእ ዘሎ ፔንዳሚክ ወይ ከዓ ንዝቕጽል ዘሎ ለበዳ ይዳለዉ ከም ዘለዉ እዩ ዝነግር ዘሎ ማለት እዩ። It's called Disease X for now because nobody knows for sure which virus will cause it. But at its ከምቲ ዓንተወይ ዝበልኩኹም ከዓ ዲዚዝ ኤክስ እዩ ተባሂሉ ዘሎ። ዲዚዝ ኤክስ ስለ ዘይተፈልጠ ዘሎ እዩ ወይ ከዓኒ ሹም ዲዚዝ ኤክስ ኢሎሞ ዘለዉ እቲ ቫይረስ እንታይ ምዃኑ ስለ ዘይተፈልጠ እዩ ማለት እዩ። ስለዚ ኤክስ ተባሂሉ ኣሎ ማለት እዩ ወይ ከዓ ዲዚዝ ኤክስ ተባሂሉ ኣሎ። Porton Down complex, the UK Health Security Agency is scanning the horizon for threats and starting work on vaccines just in case. What we're seeing is a rising ስለዚ እዞም ተመራመርቲ ከዓ ድሮ ናብቲ ናይቲ ሕማም ወይ ከዓ ናይቲ ቫይረስ ቫክሲን ንምስራሕ እዮም ወይ ከዓ ዝዳለዉ ዘለዉ ማለት እዩ፣ ወይ ከዓ መድሃኒት ንዕኡ ንምስራሕ ወይ ከዓ መከላኸሊ እዮም ዝሰርሑ ዘለዉ እቶም ተመራመርቲ። Virus jumping from, as we've seen with bird flu, into humans. Some of it is because of climate change. So this is a growing risk agenda. It took a little under a year to develop the COVID jab. The target for a vaccine in the next pandemic is just 100 days. Bird flu, monkeypox, and other animal viruses capable of infecting humans are being closely monitored. But it is bird flu that currently tops the list of threats. Tens of thousands of seabirds have died this summer. There have been four human cases in the UK too, but the National Trust, which looks after long stretches of the coast, is urging people to be cautious. I think people are aware of bird flu and they're aware that there's dead birds that are being washed up. You know, we're asking people not to go anywhere near the birds. እዚ ክሰምዖ ዝጸናሕኩም መጽናዕቲ ናይ ዩናይትድ ኪንግደም ናይ ዓዲ እንግሊዝ ላቦራቶሪ ብዛዕባ እቲ ሕማም እቲ ይዳሎ ከም ዘሎ እዩ ከርእየና ጸኒሑ፣ ወይ ከዓ ብዛዕባኡ መድሃኒት ይሰርሑ ኣለዉ። ከምኡውን እቲ ሕማም እውን ካበይ ተበጊሱ ወይ ናይ ምንታይ ቫይረስ እዩ እውን ጌና መጽናዕቲ የካይዱ ኣለዉ። ግን ከም ኣብነት ከዓ ካብ ዝተፈላለዩ እንስሳታት ክመጹ ከም ዝኽእሉ ገምጋም ይህቡ ኣለዉ ማለት እዩ። ብዝኾነ ኮይኑ ግን እዚ ምስ ፖለቲካ ዘተሓሕዞ ወይ ከዓ እዚ ሕጂ ክንሪኦ ጸኒሕና ወይ ከዓ ብዙሕ ሰብ ከይሓመመ ወይ ከዓ ሰብ ከይሓመመ ከሎ ከሎ መድሃኒቱ ስለ ዝሰርሑ ዘለዉ ምስ ዝተፈላለዩ ዓይነት ፖለቲካ ወይ ከዓ ኣብዚ ሕጂ እዋን ብብዝሒ ዝዝረበሉ ዘሎ ነገር እንድሕር ሃልዩ ብዝሒ ህዝቢ ንምቕናስ ዝበሃል ኣሎ። ዋላ እኳ ኦፊሻሊ ዝወፀ ሓበሬታ እንተዘይሃሎ ግን ከምኡ ኢሉ ዝዛረብ ብዙሕ ሰብ ኣሎ። ብዝሒ ህዝቢ ንምቕናስ ዝብል ዕላማ ብዙሕ ሰብ ወይ ከዓ ብፖለቲካ ደረጃ ብዝሒ ህዝቢ ንምቕናስ ዝዓለሙ ብዙሓት ሰባት ከም ዘለዉ ይግለጽ እዩ። ስለዚ ሓደ ካብቲ ዕላምኦም ምዃኑ ዝዛረቡ ብዓይኒ ፖለቲካ ዝርእይዎ ከዓ ብዙሓት ሰባት ምዃኖም እዩ ዝዛረብ ዘሎ ማለት። ምክንያቱ ሰብ ከይሓመመ ከሎ ብዛዕባኡ መድሃኒት ወይ ከዓ ብዛዕባ እቲ ሕማም ሰብ ከይሓመመ ከሎ ብዛዕባ እቲ ሕማም መድሃኒት ምስርሖም ሓደ እቲ ኣገራሚ ዝገብሮ ነገር እዩ ማለት እዩ። ስለዚ ብዙሕ ብዙሕ ቪድዮ ብዛዕባኡ ዝተሰርሐ ኣሎ። ከም ትሪእዎ ዘለኹም እቲ ሓይሊ ናይቲ ሕማም እዮም መብዛሕትኦም ዝገልጹ። ኔክስት ፓንዳሚክ ወይ ከዓ ዝቕጽል ለበዳ ኣዝዩ ከቢድ ምዃኑ ዲዚዝ ኤክስ ኢዝ 20 ታይምስ ዴድለር ይብል ኣሎ። ሕጂ እዚ 20 ዕፅፊ ቀታሊ ማለት እዩ ካብ ኮቪድ-19። ኮቪድ-19 ሒዝካ ክትሓግቡ ትኽእል ኢኻ፣ ዳርጋ ዘይሓዞ ሰብ የለን። ስለዚ እዚ ግን 20 ታይምስ ወይ ከዓ 20 ዕፅፊ ቀታሊ ምዃኑ እዮም ከም ኣርእስቲ ሂቦም ዝዛረቡ ዘለዉ ወይ ዝሰርሕዎ ዘለዉ ማለት እዩ። ስለዚ ኣገራሚ እዩ። ብዛዕባ እዚ እስኪ እንታይ ርእይቶ ኣለኩም? ብዛዕባ እዚ ዲዚዝ ኤክስ ሰሚዕኩሞ እንተነይርኩም ብዛዕባኡ እንታይ ርእይቶ ኣለኩም? ኣብ ኮመንት ሓሳብ ኩም ግደፉ ማለት እዩ። ስለዚ ጋይስ ናይ ሎማዓንቲ ቪድዮ ዝመስል ነይሩ። ሓድሽ ድሕር ኮንኩም ሳብስክራይብ ኣይትረስዑ። ክሳብ ኔክስት መደብ ንራኸብ። ፒስ።